እዚ ለሰ ፕረዘንትስ እዩ። ሓቀኛ ደራኺ ዛንታ ሒዝናልኩም መጺና ኣለና። ዘይስልክ ፈታኒ ዓወት ወናኒ። እዚ ዛንታ ናይ ሓደ ኣብ ሄንሪቪል ግዝኣት ኢንዲያና ኣሜሪካ ዝተወልደ ቆልዓ ዛንታ እዩ። ኣብ 1894 ገና ወዲ 6 ዓመት እንከሎ ኣቦኡ ብሞት ካብዛ ዓለም ብምፍላዩ ወላዲቱ ነታ ስድራ ክትኣሊ ስራሕ ክትጅምር ግዲ ስለ ዝኾና ኣብ ናይ ሳልሳ ዘፍሪ ፋብሪካ ተቖጺራ ክትሰርሕ ጀመረት። ኣብ ገዛ ኮይኑ ንኣሕዋቱ ግዶም ዝገብር መግቢ ዝኽሽንን እምበኣር እዚ ህፃን እዩ ሓላፍነት ተዋሂብዎ። ህይወት ገና ኣብ ንኡስ ዕድሚኡ እያ ክባደታ ጌራ ክትገርፎ ዝጀመረት። ብምኽንያት እዚ ኸቢድ ናይ ስድራ ቤት ሽግር እዩ እምበኣር ገና ኣብ 10ይ ዓመቱ ኣብ ናይ ሕርሻ ሸቕሊ ተዓሲቡ ንስራሕ ዝተተሓሓዞ። ኣብ 6ይ ክፍሊ ምስ በጽሐ ትምህርቲ ብምቁራጹ ካብ ቤቱ እውን ኣርሒቑ ኸደ። ሰረገላ ፈረስ ሕብሪ ኣብ ምልካይ ተዋፈረ። ኣብ 16 ዓመቱ መከርኡ ገና ዘይውዳእ መሲሉ ግዲ ተራእይዎ ናይ ዕድሚኡ ወረቓቕቲ ብምስናዕ ናብ ውትህድርና ተኸትበ። ናይ ኣሜሪካ ምክልኻል ሰራዊት ድማ ሓደ ኣባል ወሰኹ። ሕጂ እውን ድሕሪ ዓመት ብኽብረት ካብ ሰራዊት ምስ ተፋነወ ኣብ ናይ ምድረ ባቡር ትካል ከም ናይ ጉልበት ሰራሕተኛ ኮይኑ ተቖጽረ። ጎኒ ጎኒ ዕይኡ ኣብቲ ከባቢ ስርሑ ዝነበረ ዩኒቨርሲቲ ድማ ሕጊ ጽንዐ። እንተኾነ ብንኣሽቱ ዝተፈጥሩ ዘይምስምማዓት ናይ ሕጊ ሞይኡ ገዲፉ ናብ ኣዲኡ ተመሊሱ ምስኣን ምስ ወድን ጓልን ኣሕዋቱ እናነበረ ተወካሊ ኮይኑ መድሕን ህይወት ላይፍ ኢንሹራንስ ዝኣትዉ ክሸይጥ ጀመረ። ኣብዚ እውን ድሕሪ ቁሩብ ግዜያት መምርሕታት እቲ ትካል ብዘይምኽታሉ ካብ ስራሕ ተሰጎ። ሒደት ዓመታት ጸኒሑ ካብን ናብን እተሳግር ጃልባ ብምዕዳግ ናይ ባዕሉ ስራሕ ጀመረ። ንውሑዳት ዓመታት ዕዉት ዕዮ ብምስርሑ ብዝረኸቦ ጥረ ገንዘብ ናይ ኤሌክትሪክ ኣምፑል ክሸይጥ ዘለዎ ገንዘብ ኣዋፈረ። ኣብዚ ግን ካብኡ ብብቕዓትን ዋጋን ዝሓሸ ዘቕርቡ ትካል ብምንባሮም ኣብ ክሳራ እዩ ኣትዩ። እዚ ኩሉ መስገደል ህይወት እናገጠሞ ተስፋ ዝቖርጽ ሰብ ግን ኣይነበረን። እንደገና እውን ኣብ ሓደ ናይ ጎማታት ንተሽከርከርቲ ዘፍሪ ትካል ኣሸያጢ ኮይኑ ተቖጽረ። ኣብዚ እውን እቲ ትካል ከሲሩ ብምዕጻው ስራሕ ደው ይቢሉ። ኣብ 40 ዓመቱ ንኣመሓዳሪ ናይ ሓደ ዓብዪ ናይ ነዳዲ ትካል ረኺቡ ሓንቲ ነቑጣ መዐደሊ ነዳዲ ከካይደሉ ከም ዝኽእል ኣእመኖ። እዚ እውን ብምኽንያት ናይቲ መላእ ዓለም ዝገጠማ ዓብዪ ቁጠባዊ ውድቀት ግሬት ዲፕሬሽን እዚ ናይ ነዳዲ ትካል ስርሑ ደው ኣበለ። ኣብዚ ዓመት ሼል ካምፓኒ ሓንቲ ነቑጣ መዐደሊ ነዳዲ ክራይ ከየኽፈሉ ካብ ኣታዊኡ ብሚእታዊት ክህቦም ብምስምማዕ ናይ ስራሕ ዕድል ፈጠሩሉ። ምዕዳል ነዳዲ እናመሓደረ ጎድኒ ጎኑ ዝተጠብሰ ስጋ ደርሆን ካልኦት ንምስርሖም ቅልል ዝበሉ መግብታትን ነቶም ነዳዲ ንምምላእ ዝመጹ ዓማዊል ከቕርብ ጀመረ። እታ ኣብ ባዴላ ተጠቢሳ እትቐርብ ዝነበረት ስጋ ደርሆ ብዓማዊል ክትፍቶ ግዜ ወሰደትን። ኣብ ኩሉ እቲ ከባቢ ድማ ዝተመርጸት መግቢ ንምዃን በቕዐት። ድሕሪ ሒደት ዓመታት ካብቲ መዐደሊ ነዳዲ ብምግላስ ሓንቲ ንእሽቶ ቤት መግቢ ከፈተ። ኣብዛ ብድፍረት ዝጀመራ ስራሕ ንእሽቶ ዓወት ብምርካቡ ፍናኑ ክብ ስለ ዝበለ ነዛ ቤት መግቡ መዋዓውዒታት ክገብረላ ተበገሰ። እንተኾነ ካብዚ መጺኡ ዘይተባህለ መወዳድርቱ ጎነጽ ብዝተሓወሶ ህልኽ ብምልዓሉ ብብረት ተኲሱ ሓደ ካብ ሰራሕተኛታቱ እውን ክሳዕ ሞት ዝበጽሖ ገይሩ። 4 ዓመት ጸኒሑ ኣብ ጎኒ ቤት መግቡ ዝነበረ ሞቴል ብምዕዳግ ናይ ንግዲ ተሃኑ ክዓቢ ፈተነ። እንተኾነ ግን ብዘጋጠሞ ባርዕ ሓዊ እቲ ሞቴልን ቤት መግቡ ለኪሙን ህሙኽ ዳ በለ። እዚ በዓል ራእይ ሰብ ግን ተስፋ ኣይቆረጸን። ገና ከም እንደገና ሓደ ሞቴል ብምህናጽ 140 ኮፍ መበሊ ዘለዎ ሓዲስ ቤት መግቢ ከፈተ። እዚ እውን ኣይጸንሐን፣ ካልኣይ ኩናት ዓለም ብምልዓዓሉ ክዕጾ ኣገደዶ። ኩናት ድሕሪ ምዝዛሙ ንኻልኦት ኣብያተ መግቢ ፍርያቱ ክሸይጥን ናይ ኣካሻሽንኡ ሜላ ክሸይጥ ወይ ፍራንቻይዝ ክገብር ፈተነ። እንተኾነ 1009 ግዜ ተነጽገ ደኣ። ኣብ 1952 ንመጀመርታ ግዜ ሜላ ኣከሻሽንኡ ኬንታኪ ፍራይድ ቺክን ንሓደ ዓቢ ቤት መግቢ ሸጠሉ። ብፍጥነት ብርሃን ድማ ተጠላብነቱ ሰማይ ክዓርግ ተራእየ። ከም ውጽኢቱ እምበኣር ብዙሓት ትካላት ፍቓድ ፍርያቱ ብምዕዳግ ኣብ ትካላተን ከፍርይኦ ሓተታ። ካብ ነፍሲ ወከፍ ሽያጥ ድማ 4 ሳንቲም ክህብዎ ተሰማምዑ። እንተኾነ እዚ ደስ ዘብል ግዜ ነዊሕ ኣይቀጸለን። እታ ንሱ ዝውንና ቤት መግቢ እትርከበሉ ቦታ ንመገዲ ክኸውን ብምምዳቡ ትካሉ ተሸይጡ ምስተን ኣብ ባንክ ዝነበርኦ ገንዘብን ወርሓዊ ካብ ሶሻል ሴኪሪቲ ዝወሃብኦ 105 ዶላርን ጥራሕ ተረፈ። ኣብ መወዳእታ ነታ ዋንነቱ ዝኾነት ምስጢር ኣከሻሽንኡ ፍቓድ ፍርያቱ ንኽሸይጥ ፍራንቻይዝ ንምግባር ናብ መላእ ኣሜሪካ ዞረ። ምቹእ ዝበሎ ቦታ ኣናድዩ ብምርካብ ድማ ቤት መግብን ዋና ቤት ጽሕፈትን ኣብ 1959 ከፈተ። ዝበዝሕ እዋን ኣብ መኪንኡ እናደቀሰ ናብ ኣብያተ መግቢ እናዘረ ብነጻ ነታ ዋንነቱ ዝኾነት ዝተጠብሰት ደርሆ እናኸሸነ እንተፈትዮማ ድማ ፍቓድ ፍርያቱ ንምሻጥ እናተሰማምዐ ቀጸለ። ኣብ 1965 ኣብ 75 ዓመቱ እዩ ገና ኣብ ምጅማር ዝነበረ። ድሕሪ ነዊሕ ዓመታት ንፍርያቱ ተነጺጉ ወዲቑ ሕማቕ ዕድል ጎኒፍዎ ክንሱ ኮሎኔል ሳንደርስ ፍቓድ ዋኒኑ ንምሻጥ ግን ዕዉት ኮይኑ እዩ። KFC ድሕሪ ማክዶናልድ ኣብ ካልኣይ ደረጃ ዝስራዕ ፋስት ፉድ እዩ ብዓለም ደረጃ ክረአ እንከሎ። ዓብዪ ተጠላብነት ስለ ዝረኸበ ድማ ኣብ ሓጺር እዋን ኣብ ኣሜሪካ፣ ካናዳ፣ ሜክሲኮን ጃማይካን ጨናፍራቱ ኣብ መፋርቕ 1960ታት ክኸፍት ከኣለ። ኮሎኔል ሳንደርስ ፍርያቱን ዋንነቱን ናብ ብዙሓት ድሕሪ ምሻጡ ምልክት ናይ ፍርያቱ KFC ኮይኑ እዩ ቀጺሉ። ኣብ ነፍሲ ወከፍ ዓመት ልዕሊ 400,000 ኪሎ ሜትር እናተጓዕዘ ኣብ መላእ ዓለም ዘለዉ ወኪላት KFC እናበጽሐን ዓማዊል ዝሕጎስሉ ባይታ እናደላደለን ጉይኡ ቀጸለ። ኣብ 90 ዓመቱ ኮሎኔል ሳንደርስ ካብዛ ዓለም ብሞት እኳ እንተተፈለየ፣ ኣብ እዋን ዕረፍቱ 6,000 ናይ KFC ትካላት ኣብ 48 ሃገራት ቆይሞም ነይሮም። ጸብጻብ ናይ መጀመርያ 2020 ከም ዝገልጾ ድማ ኣብ 150 ሃገራት ልዕሊ 24,104 ጨናፍር ኣብያተ መግቢ KFC ኣብ መላእ ዓለም ተዘርጊሖም ይርከቡ። እንተ ደኣ ብውድቀትን ዘይምስኻዕን ዝተጎባእና ኮይንና፣ ንድሕሪት ዝጎቱና እውን እንተበዝሑናን ንዛንታ ኮሎኔል ሳንደርስ ንዘክር። ሻድሻይ ክፍሊ ትምህርቲ ዘቋረጸ፣ ካብ ብዙሓት ትካላት ዝተሰጎ፣ ናይ ሕጊ ሞይኡ ዝተበላሸወ፣ ብዓለማዊ ቁጠባዊ ውድቀት፣ ብሓደጋ ባርዕን ካልኣይ ኲናት ዓለምን ንድሕሪት ዝተጎተ፣ ግን ከኣ ኣብቲ ጥሮታ ክወጸሉ ዝግብኦ ዕድመ ብዓለም ደረጃ ካብ ቀዳሞት ከሸንቲ ንምዃን ዝበቕዐ እናዘከርና ንጉየ። ኮሎኔል ሳንደርስ መሃዚ ሓደ ካብ ዝበለጹ መግብታት ዓለምና ኣርኣያ ብዙሕ ነገራት እዩ። ሕልፊ ኩሉ ግን ሞዴል ዓወት እዩ። ንውድቀትን ፍሽለትን ብሓያል ወኒ ናይ ክዕወት እየ ምባል ዕድመ እውን ክዓግተካ ከም ዘይክእል ዝበለጸ ኣብነት። እዚ ለሰ ፕረዘንትስ እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።